ነንብቦ ነገር ኣሎ። እሱ ኸዓ እንታይ እዩ? ቃል እግዚኣብሔር፣ ናብ ቤትካ ምስ በሉኒሲ እንታይ ገበርኩ? ተሓጎስኩ። ምኽንያቱ ኣብኡ እንታይ ኣዚዘ ኣለኹ ኢሉ? በረኸትን ህይወትን። እዚ ግን ንዘለኣለም ዝፈርስ ቃል ኣይኮነን ማለት እዩ። መጠን ንየሱስ ዝሰማዕናዮ ኣብ ህይወትና እንተሎ፣ ንባረኽ ኢና። መጠን ተረዳእናዮ በረኸትና እንታይ ንገብር ኢና? ንቕበል ኢና። ሰባት ናብ ምንታይ እዮም፣ ፍልጠት ናብ ምንታይ እዩ ዘምጻካ እንተኢልና፣ ናብ ምርዳእ። ምርዳእ እንታይ ይገብረካ? ናብ ምቕባል እዩ ዘምጻካ። ክትቅበል እዩ ዝገብረካ። ምስ ተረዳእካዮ ትደልዮ ነቲ ነገር እቲ። ጠቕሚ ገንዘብ እንተዘይርዳእናስ ንገንዘብ እንታይ ምገበርና? ኣይምሰራሕናን። ጠቕሚ ናይቲ ገንዘብ ስለ ተረዳእና ኢና እንታይ ንገብር? ስራሕ ንሰርሕ። ብገንዘብ ኣቢልና ካልእ ስለ ንገብር ማለት እዩ። ስለዚ፣ መጽሓፍ ቅዱስ ብግቡእ እንዳተረዳእናዮ ክንከይድ ከለና፣ እቲ ብክርስቶስ የሱስ ዝተባረኽናዮ በረኸት ይርድኣና እሞ፣ ንዑ ኸዓ እንታይ ንገብሮ? ኣብ ህይወትና ማኒፌስት ክኸውን፣ ክግለጽ ንደሊ ማለት እዩ። ስጋብ ዘይተረድአካ ግን፣ እቲ ብክርስቶስ የሱስ ዝተባረኽካዮ ከምኡ ኢልዎ። ኩሉ ተዋሂብኩም ከሎስ ንምንታይ ከም ዘይተዋህበኩም እትኾኑ? ኩሉ ተቐቢልካ ከለኻስ ንምንታይ ከም ዘይተቐበልካ ትኸውን እዩ? ካብ ኩሉ ሰብ ዘብለጸካሲ መን እዩ? ብሉጽ ዝብሎ ሰብ ብሉጽነት ነቲ ብሉጽ ስለ ዝሓዘ ጥራይ። ሰብ ነቲ ብሉጽነት ወይ ከዓ ነቲ ብሉጽ ዝኾነ ጎይታ እንድሕር ሒዝዎ፣ ንሱ እንታይ እዩ? ብሉጽ እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ዝሓለፈ፣ እንታይ ኢና ንርኢ ዘለና? ንእግዚኣብሔር ምግልጋል። ንእግዚኣብሔር እንታይ ምግባር? ምግልጋል። እስኪ ቆሮንቶስ 15፣ ቀዳማይ ቆሮንቶስ 15 ዘሎ ሓሳባት ክንርኢ ኢና። እግዚኣብሔር ይመስገን። 58 ዘላ ክንሪኣ ኢና። እግዚኣብሔር ጎይታ ይባርኩም። 58። ስለዚ ፍቁራት ኣሕዋተየ፣ ጻዕርኹም ብጎይታ ከንቱ ከም ዘይኮነ ፈሊጥኩም፣ ብዕዮ ጎይታ እንታይ ኩኑ? ጽኑዓትን ዘይትነቓነቑን ኩሉ ግዜ ዕዙዛት ኩኑ። እንታይ ኢሉ? ፍቁራት ኣሕዋተየ፣ ጻዕርኹም፣ እቲ ትጽዕርዎ ጻዕሪ፣ እቲ ትጎይዎ ጉያ፣ ኣብ ቅድሚ ኣምላኽ እንታይ ከም ዘይኮነ፣ ከንቱ ከም ዘይኮነ ፈሊጥኩምሲ፣ ብዕዮ ጎይታ እንታይ ኩኑ? ዕዙዛትን ጽኑዓትን ክንከውን ከም ዘለና። ምኽንያቱ እቲ እንዓዮ ዕዮ ጻዕሪ ከንቱ ኣይኮነን። ጻዕሪ ስጋ እንጎዮ ኣይኮነን። እንታይ ደኣስ ዓስቢ ዘለዎ ዕዮ ስለ ዝኾነ። ስለዚ በቲ ዕዮ ጎይታ እንታይ ኩኑ? ጽኑዓትን ዘይትነቓነቑን ኩሉ ግዜ ድማ እንታይ ኩኑ? ዕዙዛት ኩኑ ኢሉ። ሰባት ንዝተፈላለየ፣ ዝሓለፈ ግዜ ርኢናዮ ኣለና፣ ንዝተፈላለየ ይጎዩ እዮም። ናይ ርእሶም ዕላማ ይጎዩ እዮም፣ ንናብርኦም ይጎዩ እዮም፣ ንሓዳሮም ይጎዩ እዮም፣ ንዝተፈላለየ መንገዲ ይጎዩ እዮም። ግን ንዕኡ እንታይ ኣለዎ? መወዳእታ ኣለዎ። መወዳእታ ኣለዎ። ሰብሲ ነቲ ኣብ መጨረሻ ሰሎሞን ከም ዝበሎ ኩሉ ናይ ኮንትነት ኮንቲ ኢሉ። ሰሎሞን ኣዝዩ ሃብታም ሰብኣይ ከም ዝነበረ ወይ ከዓ ኣዝዩ ብሉጽ ጥበበኛ ሰብ ከም ዝነበረ መጽሓፍ ቅዱስ ኣይገብረና እዩ፣ ይነግረና እዩ። ምኽንያቱ እግዚኣብሔር እንታይ ወይ ከማኻ ዝበለ ንጉስ ብልዕሊኣ ኾነ ወይስ ኣብ ቅድሚኻ እንታይ ገበረ ከም ዘይትስእ። ስለዚ ሰሎሞን ኣዝዩ ጥበበኛ ሰብ ከም ዝነበረ፣ ኣዝዩ ድማ ሃብታም ሰብ ከም ዝነበረ፣ ንጉስ ድማ ከም ዝኾነ መጽሓፍ ቅዱስ ይነግረና እዩ። ስጋብ 1000 ሰበይቲ ከም ዝነበርኦ መጽሓፍ ቅዱስ ይነግረና። ግን ንኹሉ ኢሉ ሰሎሞን ክምርምርሲ ልበይ ኣውዲቐ እንታይ ገበርኩ ኢሉ? ነቲ ክፉእ እውን ክምርምሮ፣ ነቲ ጽቡቕ እውን ክምርምሮስ ኩሉ ልቡ እንታይ ገይሩ? ኣውዲቑ ይምርምር ነይሩ። ግን ኩሉ ናይ ምንታይ ኢሉ? ናይ ኮንትነት ኮንቲ እዩ ኢልዎ። ሰባት ግና ነቲ ዝግልገል ኣምላኽ ኣገልጊሎም ክዓርፉ ከለዉ፣ ወይ ከዓ ንእግዚኣብሔር ከገልግልዎ ከለዉ፣ ሃዋርያ ጳውሎስ እንታይ ይብለና ኣሎ? ጻዕርኹም ብጎይታ ሃዋርያ ጳውሎስ ነዚ ብምሉእ ልቡ፣ ብምሉእ ሓይሉ ተወፍዩ ጎይታ ከገልግሎ ከሎ፣ ጻዕሩ ብጎይታ ከንቱ ከም ዘይኮነ፣ እቲ ዝዓዮ ዘሎ ዕዮ ኣብ ቅድሚ እግዚኣብሔር ጽባሕ ዘይሓልፍ ኣኽሊል ከም ዝሽለም ይፈልጥ እዩ ማለት እዩ። ሓቀይ? ሰባትሲ፣ ነቲ ሓላፊ ኣኽሊል ኢሉ ሓቀይ? ነቲ ሓላፊ ኣኽሊል እንታይ ዝገብሩ? ከም ዝጎይሉ፣ ከም ዝቀዳደምዎ፣ እሞ ከምቲ ሕጊ ገይሮም ጎይዮም ድሕሪ ኣቐዲሞምሲ እንታይ ይገብሩ እዮም ኢሉ? እቲ ኣኽሊል ክወስድዎ እዮም፣ ይሽለሙ እዮም ኢሉ። ስለዚ ንሕና ድማ ከምቲ ሕጊ ጌርና፣ ከምቲ ናይ ክርስቶስ ጌርና ኣብ ቅድሚ ጎይታ ክነገልግል ከለና እንታይ ኣለና? ዓስቢ ኣለና። ጻዕርና ኮንቶ ኣይኮነን። እቲ ነገልግሎ ኣምላኽ እንታይ ዝገብር እዩ? ዓስቢ ዝህብ እዩ። ምኽንያቱ ዝሓለፈ ርኢና ነርና ቀዳማይ ቆሮንጦስ ምዕራፍ 3፣ ብዘይካ እቲ ስሩት መሰረትሲ ካልእ መሰረት ከም ዘየለ። እቲ ኹሉ ዕዮ ድማ በቲ ሓዊ ከም ዝሓልፍ፣ ኣብ መጨረሻ ግን እንታይ ከም ዘውህበና፣ ዓስቢ ከም ዘቐብለና መጽሓፍ ቅዱስ ርኢናዮ ኣለና። እግዚኣብሔር ይመስገን። ስለዚ ጻዕርና፣ ነፍሲ ወከፍ ሰብ ከመይ ገይሩ ክሃንጽ ከም ዘለዎ እንታይ ይግበር? ይጠንቀቕ ኢሉ ኣሎ። ስለምንታይ? ተጠንቂቕና እንተ ዓየናስ፣ ኢድና ኣንጺህና እንተ ዓየናስ፣ እንሆ ኣብ ቅድሚ እግዚኣብሔር ብዘይ ተጉላባ እንተ ገልጊልናዮ ንእግዚኣብሔርሲ፣ ጻዕርና ብጎይታ ኮንቶ ኣይኮነን። እግዚኣብሔር ዓስቢ ይህበና እዩ። ኣሜን። ኣሜን ብሩኻት ዘርኢ። ኣሜን። ስለዚ ሃዋርያ ጳውሎስ ነዚ ተረዲኡ ብዕዮ ጎይታ እንታይ ክንከውን ከም ዘለና፣ ንምንታይ ሃዋርያ ጳውሎስ ጽንዑ ይብሎም ኣሎ? ንምንታይ ሃዋርያ ጳውሎስ እንታይ ይብሎም ዘሎ? ጽንዑ ዝብሎም ዘሎ? ጽኑዓት፣ ብዕዮ ጎይታ እንታይ ኩኑ? ጽኑዓት ኩኑ ይብለና ኣሎ። ምኽንያቱ መጽሓፍ ቅዱስ 15 ዮሃንስ እንታይ ኣሎ? ሓደ ሰብ ኣብቲ ጉንዲ እንተዘይጸንዐሲ ካብ ገዛእ ርእሱ እንታይ ይገብር እዩ? ክፈሪ ኣይክእልን እዩ። ምኽንያቱ ናብ ፍረ ክንመጽእ እንድሕር ደኣ ኮይንና እንታይ የድልየና እዩ? ኣብ ጎይታ ምጽናዕ የድልየና እዩ። ኣብ ዕዮ ምጽናዕ የድልየና እዩ። ሓደ ሰብ እንተዘይጸኒዑ እንታይ ክገብር ኣይክእልን እዩ? ፍረ ክፈሪ ኣይክእልን እዩ። ስለዚ ብዕዮ ጎይታ እንታይ ይብለና ኣሎ? ጽኑዓት ሰባት ክትኮኑ ይግባኣኩም። ስለምንታይ? ጽንዓት ዘለዎ ሰብሲ ናብ ፍረ ይበጽሕ እዩ። ዛትስ ዋይ ኢልና መጽሓፍ ቅዱስ ፍቓድ ኣምላኽ እናገበርኩም ነታ ተስፋ መታን ክትወርስዋ ኢልና ኣብ ዕብራውያን 10። እንታይ የድልየኩም እዩ? ትዕግስቲ የድልየኩም እዩ ኢሉና ኣሎ። ስለምንታይ? ነቲ ፍቓድ ኣምላኽ እናፈጸምና፣ ዕዮ ጎይታ እናፈጸምና፣ ነቲ ተስፋ ኣምላኽ ክንወርሶ እንታይ የድልየና እዩ? ኣብቲ ዕዮ ትዕግስቲ የድልየና እዩ። እስኪ ትዕግስቲ የድልየና እዩ በሉ። ትዕግስቲ የድልየና። ትዕግስቲ ነው የድልየና። ዜና መዋዕል እስኪ ንርኣዮ። ዜና መዋዕል፣ ካልኣይ ዜና መዋዕል ምዕራፍ 15 ጥቕሲ 7። ንስኻትኩም ግና ነቲ ዕዮኹም እንታይ ግበሩ? ዓስቡ። እንታይ ግበሩ? ሰዓቡ። ዓስቡ ክረክብ። ዓስቡ ክረክብ እዩ። እሞ እንታይ ኩኑ? ጽንዑ። ኣእዳውኩም ከኣ እንታይ ኣይኹና? ዘርጋሕጋሕ። ዘርጋሕጋሕ ከይብላ። ክብላ ኣይትሕደግ። ኣይትሕደገን ኢሉ። ኢየሱስ ክርስቶስ ጎይታ እዩ። ስለዚ ንስኻትኩም ግና ነቲ ዕዮኹም ዓስቡ ክረክብ እዩ እሞ ጽንዑ፣ ኣእዳውኩም ከኣ እንታይ ይኹን? ዘርጋሕጋሕ ኣይበል ኢሉና ኣሎ። እቲ ዝዓዪ ዓስቢ ክረክብ እዩ። ስለዚ ብዕዮ ጎይታ ኣእዳዉ እንታይ ይኹን? ዘርጋሕጋሕ ኣይበል። እስከ ኣነ ኣእዳወይ እስኪ በሉ። ዘርጋሕጋሕ ኣይበል እስኪ በሉ። ኣሜን። ብሩኻት ዘርኢ፣ ኣእዳውና ዘርጋሕጋሕ ክብል የብሉን። ስለዚ እቲ ከይተሓለልና፣ ተስፋ ከይቆረጽና ብዕዮ ጎይታ እንታይ ክንገብር ኣለና? ጸኒዕና ክንነብር ኣለና። ዛትስ ዋይ እንታይ ኢሉ? ነብሳትኩም መታን ከይሕለል ኢልና ዕብራውያን፣ ሓቀይ? ነብሳትኩም መታን ከይሕለል። ነብሳትኩም መታን ከይሕለልሲ ናብቲ ጀማርን ደምዳምን ዝኾነ ክርስቶስ እንታይ ንግበር ኢሉ? ንጠምት ኢሉ። መታን እንታይ ከይኸውን? ነብስኹም በቲ ዝመጽእ፣ በቲ ዘጋጥመኩም ነገር፣ በቲ ተስፋ ምቑራጽ ይኹን፣ ሰብሲ ተስፋ ይቆርጽ እዩ። ኣነ ግና እስኪ በሉ፣ ኣነ ግና ህያው ተስፋ ኣለኒ። ህያው ተስፋ ኣለኒ። ኣሜን ብሩኻት ዘርኢ፣ ተስፋና እንታይ? ህያው ተስፋ እዩ። ኢየሱስ ከምቲ ዝበሎ እንታይ ኮይኑ እዩ? እስኪ ተሲኡ በሉ። ተሲኡ። ከምኡ ኢልወን፣ ሓደ፣ በዓል ማርያም እስኪ ናብቲ መቓብር እስኪ የሱስ ከም ዝበለ ተሲኡ እዩ በሉ። የሱስ ከም ዝበለ ተሲኡ እዩ። የሱስ ከም ዝበለ ተሲኡ እዩ። ኣሜን። ተስፋይ ድማ ህያው እዩ። ኣሜን። ነገራተይ ኣይመተን። እቲ በዓል ቤት ዋና፣ እቲ ዋና፣ እቲ በዓል ራእይ ስለ ዘይመተ፣ እቲ በዓል ራእይ ስለ ዘይተቐብረ፣ ራእይና ኣይሞተን። እግዚኣብሔር ይመስገን። ራእይካ ህያው እዩ። እግዚኣብሔር ይመስገን። ራእይኪ ህያው እዩ። እግዚኣብሔር ይመስገን። ምኽንያቱ በል፣ እቲ ራእይ፣ እቲ የሱስ ክርስቶስ በዓል ቤት ኣይገበረን፣ ኣይሞተን። እግዚኣብሔር ይመስገን። ሃዋርያት እስኪ በሉ፣ የሱስ ምስ መተ እስኪ በሉ፣ የሱስ ምስ ሞተ። ተስፋ ቆሪጾም እስኪ በሉ፣ ተስፋ ቆሪጾም። ነናብ ስርሖም ተመሊሶም። ዕዮኦም ኣቋሪጾም። እቲ ንሕና ንእስራኤል ተስፋ ዝገበርናዮ፣ ሓቀይ? እቲ ንሕና እንታይ ዝገበርናዮ? ንእስራኤል ነድሕን ኢልና ተስፋ ዝገበርናዮ ሰብኣይ፣ መንቀቲ ደሞ ዓበይቲ ዓዲ ሊቀ ካህናትን ምስ ኣህዛብ ኮይኖም እንታይ ከም ዝገበርዎ፣ ከም ዝቐተልዎ፣ ንየሱስ ክርስቶስ ነዛ እንታይ እዮ ዘብሉ ነይሮም? ኢየሱስ ግና እንታይ ኮይኑ እዩ? እስኪ ተሲኡ በሉ። ህያው ኮይኑ እዩ እስኪ በሉ። ኣሜን። ብሩኻት ዘርኢ። እዚ ህያው ዝኾነ ጎይታ ኢና ነገልግል። ስለዚ በዓል ቤት እንታይቲ ራእይ ኣሎ፣ እግዚኣብሔር ይመስገን። ስለዚ ብዕዮ ጎይታ እንታይ ክንኮን ኣለና? ክንጎይ ኣለና። ምኽንያቱ ንሱ ዝመተ መሲልዎም ናብቲ ናይ መጀመርያ ስርሖም ክምለሱ ከለዉ ንሪኦም። ኢየሱስ ግን ከም ዝበሎ ተሲኡ። ኣሜን። ኣሜን ብሩኻት ዘርኢ። ስለዚ እቲ ዕዮ ጎይታ ኩሉ ግዜ ክንጸንዕ ይግባኣና እዩ። ስለምንታይ? ተስፋ ጸላኢ እንታይ ይገብረካ እዩ? የቑርጸካ። ኤርምያስ እስኪ በሉ። ኤርምያስ። 29 ዓመት ሰቢኹ እስኪ በሉ። 29 ዓመት ሰቢኹ። ክንደይ ዓመት ሰቢኹ? ኣስታት 29 ዓመት ሰቢኹ፣ 30 ዓመት ሰቢኹ ሲ ነፍሳት ክመልስ ኣይከኣለን። ግን ኤርምያስ ዝብሎ ነበረ እንታይ እዩ? ሓቂ እዩ። ኤርምያስ ዝዛረቦ ነበረ፣ ኤርምያስ ዘስምሮ ነበረ፣ ንእስራኤል ተመለስ ዝብሎ ነበረ፣ ትኽክል ራእይ፣ ትኽክል ናይ እግዚኣብሔር ቃል እዩ ዘምጻሎም ነሩ። ግን እንታይ ገበርዎም? ካብ ላዕላዮም ስጋብ ታሕታዮም፣ ካብ ካህናቶም ስጋብ ነገስታቶም፣ ካብ ሓያላት ስጋብ ድኹማት እንታይ ገብርዎ ነሮም? ነቲ ቃል ኣይሰምዕዎን ነሮም። ነቲ ቃል ኣይሰምዕዎን ነይሮም። ስለዚ ኣሕዋተይ፣ ስለ ንሕና ክንገብሮ ዘለና ነገር እናገበርና፣ ብዕዮ ጎይታ ዘይንነቓነቕ ጽኑዓት ኮይንና፣ ኣብ ዕዮ ጎይታ እንታይ ክንገብር ይግባኣና እዩ? ክንጸንዕ ይግባኣና እዩ። That's why ነህምያ እንታይ ኢልዎም? ጽንዑ ኢልዎም። ኣምላኽ ሰማይ እንታይ ክገብረልና እዩ? ከቕንዓልና እዩ። ንሕና ባሮት ተሲና እንታይ ክንገብር ኢና? ክንዓዪ ኢና። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። እግዚኣብሔር ግና፣ ኣነ ንእግዚኣብሔር እስኪ በሉ። ኣነ እግዚኣብሔር። ድገሙለይ፣ ኣነ ንእግዚኣብሔር እስኪ በሉ። ኣነ ንእግዚኣብሔር። ኣእላፋት ኢና፣ እግዚኣብሔር ይመስገን። ኣእላፋት። ሰብ ኣይኮነን ዘድልየካ፣ ናይ እግዚኣብሔር ምርዒት እዩ ዘድልየካ፣ ናይ እግዚኣብሔር ጥበብ እዩ ዘድልየካ። እግዚኣብሔር ምሳና እንድሕር ኮይኑ፣ ካብ ኣእላፋት እግዚኣብሔር ይበልጽ። ከምኡ ኢላቶ፣ ፍትወይ ግና ካብ ቀይሕን ጸሊምን እንታይ ይገብር? ይበልጽ። ዳዊት ድማ እንታይ ኢሉ? ኣነን እግዚኣብሔርን ኣእላፋት ኢና። ኣሜን ዶ ብሩኻት ዘርኢ? ኢየሱስ ክርስቶስ ጎይታ እዩ። ስለዚ ኣምላኽ ሰማይ እንታይ ገብረልና እዩ? ከቕንዓልና ይበሉ። እስከ ኣምላኽ ሰማይ ከቕንዓልና ይበሉ። ኣምላኽ ሰማይ ከቕንዓልና እዩ በሉ። እግዚኣብሔር እዩ ዘቕንዕ ኣሕዋተይ። ምቕናዕን ምስላጥን ሲ ኢሉ ዳንኤል ሓቀይ። ምቕናዕን ምስላጥን ሲ ኣብ መን ኢሉ? ኣብ እግዚኣብሔር ኢሉ። እግዚኣብሔር ይመስገን። ኣታ ዳንኤል ምስ በለሲ፣ እቲ ኣምላኽ ንስኻ እተምልኾሲ እንሆ ስለ ገለጸልካ ኢልዎ። ኣምላኽ ኣብኡ ምቕንዕን ምስላጥን ናቱ እዩ። ስልጣን ናቱ እዩ። ጥበብ ናይ መን እዩ? ናቱ እዩ። እግዚኣብሔር ይመስገን። ኣሜን ዶ ብሩኻት ዘርኢ? ኣብ ምድረ በዳ ይኹን፣ ኣብ ኣህዛብ ይኹን፣ ኣብ ኣሸገርቲ ይኹን፣ ኣብ ብርቱዓት ይኹን፣ ኣብ ሓያላት ይኹን፣ ኣነ ኣብ ዝብሉ ሰባት እግዚኣብሔር ኣየሕፍረካን እዩ። ንሕና ግና በቲ ዕዮ ጎይታ ክንጸንዕ ይግባኣና እዩ። ኣሜን ዶ ብሩኻት ዘርኢ? ዳዊት እስኪ በሉ፣ ብኣምላኹ ጸንዐ እስኪ በሉ፣ ራእይ ዘለዎ እስኪ በሉ፣ ብእግዚኣብሔር እዩ ዝጸንዕ፣ ብዕዮ ጎይታ እዩ ዝጸንዕ። ምኽንያቱ ምላሽ ክምልስ እኮ ምኻለ ነው። ግናኸ እንታይ ኢልዎ? ብዳርባ እምኒ ክቐትልዎ ምስ ደለዩሲ፣ ዳዊት ድማ እንታይ ገበረ? ብኣምላኹ እንታይ ገበረ? ጸንዐ። ኣታ እግዚኣብሔር ንምንታይ በለ? ብኣምላኹ እንታይ ገበረ? ጸንዐ። እስኪ ብኣምላኽ ጽንዑ። ምጽናዕ ማለት እዚ እዩ። ሽግርካ ኣሎ። ሽግር ኣሎ። ሓቀይ ኩነታት ብዝተፈላለየ መንገዲ ክመጸና ይኽእል እዩ። ብሰባት ክመጻና ይኽእል፣ ብሓዳርና ክመጻና ይኽእል፣ ብመሓዛኻ ክመጻካ ይኽእል፣ ብመገላግልትኻ ክመጻካ ይኽእል፣ ብምሳኻ መሳርሕቲ ክመጻካ ይኽእል። ግናኸ ብዕዮ ጎይታ ክትከውን የብልካን፣ ክትጸንዕ ኣለካ። ስለምንታይ እንተ ኢልና፣ ኩሉ ግዜ ዝመጽእ ነቲ ዕዮ ኣምላኽ መታን ክትገብሮ፣ ክትገድፎ፣ ከተቋርጾ። ሙሴሲ ብሰሪ እቲ ህዝብስ እንታይ ተገይሩ? ዕሽነት ተዛሪቡ። ጎይታ ወይ እስኪ በሉ። እስኪ ጎይታ ሆይ ስበሉ። ተደሪኸ ብዘረባ ዓያሹ ሰባትሲ ዕሽነት ኣብ ቅድሚኣ ካይውፅእሲ ንኣፈይ ቀፊር ግበረሉ። እግዚኣብሔር ይመስገን። ሰባት እንታይ ይገብሩኻ እዮም? ደሪኾም፣ ደሪኾም፣ ደሪኾም ሓጢኣት ክትገብር ይገብረካ እዩ ሰይጣን። ስለዚ እንታይ ክንኮን ኣለና? ዕሽነት ካይንዛረብ ክንጥንቀቕ ኣለና። ብኣምላኽ ክንጸንዕ ኣለና። ሙሴ ብሰሪ ኣሕዋቱ ዶ ኣብ ምድረ በዳ ተሪፉ? ሙሴ ኣብ ቅድሚ ኣምላኽ ንጽህና ዘለዎ ኣክንዲ ኣሕዋቱ እንታይ ዝገብር እዩ? እንድሕር ርኢኹሞሲ፣ ሙሴስ ብጣዕሚ ሲ ስለ እንድሕር ደኣ ነዚ ህዝቢ እዚ ተጥፍኦ ኮንካ ኢሉ ሓቀይ፣ ነዚ ህዝቢ ተጥፍኦ እንድሕር ደኣ ኮንካ፣ ንስኻ ነዚ ህዝቢ እንድሕር ደኣ ተጥፍኦ ኮንካሲ፣ ኣነ ካብቲ መጽሓፍ ህይወት እንታይ ግበረኒ? ሕኸኸኒ። ኖ፣ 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 ኖ። ኣሕዋተይ፣ ሰብ ካብ መጽሓፍ እግዚኣብሔር እንታይ ገብረ? ይሓኮ እዩ። ብጣዕሚ ይገርመኒ ደቂ ዘጸኣት እናረኣኽዎ። ኖ፣ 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 ንዓኻ ኣይኮንኩን ዝዓከካ። ነቲ ዓመፀኛ፣ ነቲ በደለኛ ግና ካብቲ መጽሓፍ ህይወት እንታይ ገብረ? ክሓከ ኢልዎ ኣሎ። ስለዚ ኣብ ዕዮ ጎይታ እንታይ ክንኮን ኣለና? ጸኒዕና ክንነብር ይግባኣና እዩ። ዝመጸ እንተመጸ ካብቲ ዕዮ ጎይታ ከነቓንቐና ዝኽእል ሓይሊ ከም ዘየለ ንሕና ባዕልና ፈቲና እንተዘይቢልና፣ መንፈስ ገዛኢ እንተተለዓለካ ስበሉ። እንታይ በሎ? መንፈስ ገዛኢ እንተተለዓለካሲ፣ እንታይ የድልየካ ኢሉ? ትዕግስቲ። እሞ ትዕግስቲ እንታይ ተድልየካ እያ? ስፍራኻ እንታይ ትግበር? ኣይትሕደግ። እስኪ ስፍራይ ኣይሓድግን እየ በሉ። እንታይ የድልየካ እዩ? መንፈስ ገዛኢ እንተተለዓለካ፣ ኣብ ልዕሌኻ ክገዝእ ዝመጽእ እንድሕር ኣሎ፣ ዝኾነ ሓይሊ ግን እንታይ የድልየካ እዩ? ትዕግስቲ። ስለዚ ኣብቲ ትዕግስቲ ድማ እንታይ? ስፍራኻ ክትሓድግ የብልካን። ቦታኻ ክትሓድግ የብልካን። ዕዮኻ ክትሓድግ የብልካን። ብዕዮ ጎይታ ሕዙዛትን ዘይንነቓነቕ ጽኑዓትን ክንከውን ይግባእ። ስለምንታይ? እቲ ዝዓዪ ዓስቢ ኣለዎ። እቲ ዝገብር ግናስ በሉ፣ ዝገብር ግና ከም ምንታይ ይቁጸረሉ? ከም ዓስቢ እምበር ከም ጽድቂ ወይ ከዓ ከም ጸጋ እንታይ ይግበረሉ? እቲ ዝሰርሕ፣ እቲ ዝገብር፣ እቲ ሰናይ ዝገብር ነገር። ስለዚ እንታይ ይግበረሉ? ከም ዓስቢ እዩ ዝቁጸረሉ። ገላትያ እስኪ ንኺድ። ገላትያ ምዕራፍ 5፣ I think ምዕራፍ 5 መስለኒ። ሃሌሉያ። ገላትያ ምዕራፍ 5፣ 6፣ ሶሪ። ክንደይ ከም ዝኾነ እታ ጥቕሲ። ሰናይ ነገር ንምዝራእ ኣይትሰልኪ ትብል። ኣብ 6፣ 6 ካብ 6። ከምቲ ቃል ዝምህር፣ እቲ ቃል ዝምህር ግና ነቲ ምህሮ ካብ ጽቡቕ ነገር የማቕሎ። ሰብ ነቲ ዝዘርኦ ንኡ እዩ ዝዓጽድ እሞ፣ ኣይትጠጉሩ፣ ኣምላኽ እንታይ ይገብርኒ እዩ? ኣይዕሾን። እስኪ ኣምላኽ ኣይዕሾን ይበሉ። ኣምላኽ እንታይ ይገብርኒ እዩ? እዚ ረኣኻዮስ ኣበይ እዩ ዘሎ? ኣብ ቅድሜኻ። ስለዚ ኣምላኽ ኣይዕሾን እዩ። ኣምላኽ እንታይ ይገብርኒ? ኣይዕሾን እዩ። ንኣምላኽ ክተጣሎ ኣይትኽእልን ኢኻ። ሰብ ነቲ ዘርኦ እንታይ ዝገብር? ዝዓጽድ። እስኪ ሰብ በሉ። ዓለማዊ ይኹን መንፈሳዊ ይኹን ሰብ ነቲ ዘርኦ እንታይ ይገብር እዩ? ይዓጽድ እዩ። ስለዚ ነቲ ንስሙ ኢሉ ዝዘርእ ካብቲ ስሙ እንታይ ይገብር እዩ? ጥፍኣት ይዓጽድ ኢሉ፣ ሓቀይ? ነቲ ንመንፈስ ኢሉ ዝዘርእ ግና ካብቲ መንፈስ ናይ ዘላለም ህይወት እንታይ ይገብር እዩ? ይዓጽድ። እንተ ዘይተጸላእናስ ብግዜኡ ክንዓጽድ ኢና እሞ ንሰናይ ነገር እንታይ ንግበር? ኣይንሰልኪ ኢሉና። ስለዚ ሃዋርያ ጳውሎስ ንሰብ ገላትያ ዝጽሕፈሎም ዘሎ እንታይ ዘሎ? እቲ ንስሙ ኢሉ ዝዘርእ ሰብ፣ ንስሙ ኢሉ ዝነብር ሰብ፣ ከም ትምኒት ስግኡ ዝመላለስ ሰብ ሲ ካብቲ ስግኡ ጥፍኣት ኣይገብርን እዩ፣ ይዓጽድ እዩ። ምኽንያቱ ኣብ ሮሜ 8 ዘሎ እቶም ብስጋ ዘለዉ ንኣምላኽ ኣይገብርዎ ኣይክእሉን እዮም፣ ከስምርዎ ኣይኮኑን እዩ። ምኽንያቱ እቲ ስጋ ወይ ከዓ እቲ ትምኒት ስጋ ሲ ምስቲ ሕጊ ኣምላኽ እንታይ ይገብር እዩ? ይጻላእ እዩ። ስለዚ እቶም ንስጋ ኢሎም ዝዘርኡ፣ ንስጋ ኢሎም ዝነብሩ ግና ንኣምላኽ እንታይ ይገብሩን እዮም? ኣየስምርዎን እዮም። ካብቲ ስሮም እንታይ እዮም ዝዓጽዱ ኢሉ? ጥፍኣት እዮም ዝዓጽዱ ኢሉ። ግናኸ እቲ ንመንፈስ ኢሉ ዝዘርእ ግና ካብኡ እንታይ ይገብር እዩ? ናይ ዘለኣለም ህይወት ክዘርእ እዩ። ግናኸ እንተዘይተጸላእና ብግዚኡ፣ ብግዜ ኣምላኽ ዝበሉ ግዜ ኣምላኽ። እንታይ ኢና ዘለና? ብዕዮ ጎይታ ጸኒዕና ክንገብር ከለና፣ እቲ ሰናይ ነገር ሕጂ ንዘርኦ ዘለና። እንታይ ኢሉ? ብድኻም እንታይ ይገብር ኢሉ? ይዝራእ ኢሉ። ብእልልታ እንታይ ይገብር? ብብኽያት ይዝራእ እስኪ በሉ። ብብኽያት ይዝራእ። ኧረ ድገሙለይ። እስኪ ብብኽያት ይዝራእ በሉ። ብብኽያት ይዝራእ። ብእልልታ ድማ ይዕጸድ። ብእልልታ ድማ ይዕጸድ። ብድኻም ይዝራእ፣ ብብርትዐ ድማ ይዕጸድ። ኣበይ ዶ ጥኻ ዘርኢ? ኣነ ጽቡቕ እየ ዝፈልጦ፣ ሓረስታይ ስለ ዝኾንኩ። ጽቡቕ እዩ። ድኻም ክረምቲ ከባድ እዩ። ክትዘርእ ጭቃ ኣሎ፣ ዝናብ ኣሎ፣ እሾኽ ኣሎ፣ ጸልማት ኣሎ፣ ኣንጊኻ ኢኻ ትወፍር፣ ኣምሲኻ ኢኻ ትመጽእ፣ ምሉእ መዓልቲ ስራሕ ኢኻ ትውዕል። ምኽንያቱ እቲ ዝናብ ክትጥቀመሉ እንድሕር ኮንካ ኣብ ግዜ ክረምቲ እንታይ ክትገብር ኣለካ? ክትዘርእ ኣለካ። መዓስ ሽዑ ግን ኣሸብሻዊ ክረምቲ ብጣዕሚ ኢኻ ትረክብ፣ ብጣዕሚ ኢኻ ትሃልኽ። መግቢ ከም ድሌትካ ኣይትበልዕን ኢኻ። ኣብ ግዜኡ መግቢ ኣይትበልዕን ኢኻ። ምኽንያቱ ምስቲ ኩነታት ኢኻ እትኸይድ። ግናኸ ኣብ ግዜ ዓጺድ ግን መዓስ ኢኻ ትሕጎስ? ፍረ ምስ ረኣኻ ግና ሓጎስ ኣለዎ። እግዚኣብሔር ይመስገን። እግዚኣብሔር ድማ ሎሚ እትዘርእዎ ብድኻም፣ ሎሚ እትዘርእዎ ብብዙሕ መንገዲ ጽባሕ እንታይ ትገብሩ ኢኹም? ሰማያዊ ነገር ከዕጽደኩም እዩ እግዚኣብሔር። ብስጋ ይዝራእ፣ ብመንፈስ ከኣ እንታይ ይገብር እዩ? ክዕጸድ። ስለዚ እንታይ ዘሎ? ብግዜኡ እታ ገብረኦም ክትዓጽድዎ ኢኹም። እስኪ ብግዜ ኣምላኽ ክዕጸድ ይበሉ። ብናይ መን ግዜ ኢና? ብናይ እግዚኣብሔር ግዜ እንታይ ክገብር እዩ? ክዕጸድ እሞ ንሰናይ ነገር ንምዝራእ እንታይ ትኹኑ? ኣይትሰልክዩ። እስኪ ሰናይ ነገር ኣለኒ በሉ። እስኪ ሰናይ ነገር ኣለኒ በሉ። መን እዩ ሰናይ? ኣምላኽና ሰናይ እግዚኣብሔር ይመስገን። እቲ ሰናይ ዝኾነ ክርስቶስ ኣብ ውሽጥኹም ስለ ዘሎ፣ ወንጌል ኣባኻትኩም ስለ ዘሎ፣ ሰናይ ነገር ንምዝራእ እንታይ ትግበሩ? ኣይትሰልክዩ። እከይ ነገር ንምዝራእ ጥራይ ክትቁጠቡ ኣለኩም። ካብ እከይ ነገር እንታይ ክትገብሩ ኣለካ? ክትሕሉ ኣለካ። ካብቲ ንስጋኹምን መንፈስኩምን ዘርክሰኩም እንታይ ግበሩ? ርሓቑ ኢሉና ኣሎ። ስለዚ ከይተሓለልና ክንዘርእ ይግባኣና። ከም ዝበልኩኹም ሓደ ሓረስታይ ኣብ ግዜ ቀውዒ እንታይ ዝገብር? ዝሕጎስ። ኣብ ግዜ ዓጺድ እንታይ ዝገብር? ዝሕጎስ። ኣብ ግዜ ፍረ እንታይ ዝገብር? ዝሕጎስ። ሃገይ? ስለዚ ምኽንያቱ ፍረ እንታይ ይገብረካ? የሐጉሰካ እዩ። ኣቦይ መጽሓፍ ቅዱስ ሃገይ፣ ኣቦይ ብዙሕ ፍረ እንተፈረኹም ግና ኣቦይ እንታይ ይገብር እዩ? እስኪ ከብር ይበሉ። መዓስ እዩ ኣቦ ዝኸብር እንተኢልና፣ ንሕና ተኣምራት ስለ ዝገበርና ኣይኮነን። ኣጋንንቲ ካብ ሓደ ሰብ ስለ ዘውጻና፣ ፈውሲ ስለ ዝገበርና፣ ወይ ተኣምራት፣ ሚራክል ሓደ ነገር ስለ ዝገበርና፣ ጸሓይ ደው ስለ ዘበልና እግዚኣብሔር እንታይ ይገብር እዩ? እግዚኣብሔር ኣይከብርን እዩ። እግዚኣብሔር ንሱ ናቱ ስራሕ እዩ። ንሕና ፍረ ክንፈሪ ከለና ግና፣ ንሕና ክንዓቢ ከለና ግና፣ ንሕና ናብ ሰናይ ነገር ክንበጽሕ ከለና ግና፣ እግዚኣብሔር እንታይ ይገብር እዩ? ይኸብር እዩ። ኣቦ ዝኸብረሉ ፍረ እዩ። እስኪ ኣቦ ዝኸብረሉ በሉ። ፍረ እዩ። እስኪ ኣብ ከመይ ጌርና ኢና ንጎይታ ክነገልግሎ ዘለና? እምበኣር ብዕዮ ጎይታ እንድሕር ደኣ ከይተነቓነቕና፣ ኣብቲ ዕዮ ጎይታ ጸኒዕና ክንነብር እንድሕር ኮይና፣ እንታይ የድልየና? ጎይታ የሱስ ክርስቶስ ኣብ ዮሃንስ 15:13 ንኺድ፣ 13። የሱስ ጎይታ እዩ። ኣምላኽና ህያው እዩ። እቲ ንጽውዖ ኣምላኽ እንታይ እዩ? ህያው እዩ። ኣሜን ዶ ብሩኻት ዘርኢ? እስኪ ህያው እዩ እስኪ በሉ። ህያው እዩ። እንታይ ኢሎማ እቶም መላእኽቲ? ንሱ ህያው ፈልሲ እዩ። ኣሜን። ኣሜን። ስለዚ ከይተሓለልና፣ ተስፋ ከይቆረጽና፣ ብዕዮ ጎይታ፣ እስኪ ኣእዳዎም ድማ እስኪ በሉ፣ በቲ ጽቡቕ ዕዮ እስኪ በሉ፣ ኣጽኒዖም ነበሩ። በየናይ? በቲ ጽቡቕ ዕዮ። ንማንም ኣብዚ ኣይኮንካ እንታይ ትገብር? ንዓይ ኮንኩም ትሕግዙኒ። ንዕዮ ጎይታ ኢኹም ኣእዳውኩም እንታይ ትገብሩ? እትጽንብሩ። ኣነ ሓደ ካባኻትኩም ንዕዮ ኣምላኽ ኢደይ ዝጽንብር እምበር፣ ኣነ ንዓይ ኮንኩን ኣብዚ እንታይ ትገብሩ? እትሕግዙኒ። ካባኻትኩም ጸጋ ይካፈል እየ፣ ካባኻትኩም በረኸት ይቕበል እየ፣ ብኣኻትኩም እግዚኣብሔር ይዛረበኒ እዩ። ሰሚዐ ካባኻትኩም ክባረኽ ይደሊ እየ። ነገር ግን ንዓይ እንታይ ትገብሩለይ ኢኹም ትውስኹለይ ነገር የለን። እንተ ገልጊልኩም ዓስብኹም ካብ መን እዩ? ካብ ጎይታ እዩ። እንተ ገልጊለ ዓስበይ ካብ መን እዩ? ካብ ጎይታ እዩ። ካባኻትኩም ዝደልዮ ነገር ዋላ ሓደ የለን። ንስኻትኩም እውን ካባይ ትደልይዎ ነገር የለን። ግን እግዚኣብሔር እቲ ኣገልግሎትና ንመን እዩ? ንጎይታ ዘርኢ ኣገልግሎት ክህልወና ኢና እንጽዕር ዘለና። ንጎይታ። እስኪ ንጎይታ በሉ። ንጎይታ። እንታይ ኢሎም የሱስ፣ የሱስ እንታይ ኢሉ መስለኩም? እቲ ባርያ እቲ ኢሉ፣ ሓቀይ? ተዓጢቑ ንባሮት እንታይ ዝገብር? ዘገልግል ኢሉ፣ ሓቀይ? ተዓጢቑ። በታ ዝመጻላ ግዜ ድማ ተዓጢቑ ነቶም ባሮት እንታይ እናገበረ? እናገልገለ፣ በብግዜኦም እናመገበ ዝጸንሕ ባርያ እቲ ሲ ብፁዕ ኢሉ፣ ጎይትኡ ኸዓ እንታይ ክገብሮ ኢሉ? ተዓጢቑ እንታይ ክገብሮ እዩ? ከገልግሎ እዩ። እስኪ ተዓጢቕካ ምግልጋል እስኪ በሉ። ሎሚ እስኪ በሉ፣ ተዓጢቐ ምግልጋል የድልየኒ ኣሎ። ምዕጣቕ ማለት ከኣ በቲ ናይ እግዚኣብሔር ሓሳብ፣ በቲ ናይ እግዚኣብሔር ኣጽዋር፣ በቲ ናይ እግዚኣብሔር ፍቕሪ፣ በቲ ናይ እግዚኣብሔር ምሕረት፣ ብኡ እንታይ ጌርና ክንገብር ከም ዘለና ተዓጢቕና፣ ከመይ ገይሩ የሱስ ክርስቶስ ንደቂ መዛሙርቱ ተዓጢቑ ከም ዘገልገሎም ክንርኢ ኢና። ዮሃንስ 13 ማለት እዩ። ዮሃንስ 13 እሞ ንኺድ። የሱስ ጎይታ እዩ። ተዓጢቕና። ዕጥቂ ኣገዳሲ እዩ። ኪዳነን ተስፍየን መጎስን ዕጥቂ ጥዒምኩማ መስለኒ። እንዴማ ዓጢቕኩም ዶ? ሳዋ ኣይሓዝካዮን። ሰለፍ ጥራይ። ሰለፍ ጥራይ። ኩላኹም ናይ ሰለፍ እዩ። መጎስ ደሳለ። እና ዓጢቐ። እ? ዓጢቕና ኢና። ኣዛ ሓዝካያ። ኣነ እኳ ኣይተሰለፍኩ እየ ዝዛረብ ዘለኹ። ኣይተበረ። ኣዛ 3፣ ካብ 1 ንርኢ ኢና። ካብ 1 እስካብ 16። ኢየሱስ ጎይታ እዩ። እስኪ ኢየሱስ፣ እስኪ ናማን በለይ፣ ኣለካ ድዩ ክስታይ? በለይ። ኦኬ። ኦኬ። ክድረሩ ከለዉ ካብ 2 ኣንብበ፣ ከኣ ዲያብሎስ ናብ ልቢ ይሁዳ እስከርዮታዊ ወዲ ስምዖን ከትሕዞ ቅድም ሓሳብ ኣትዩ ነበረ። የሱስ ከኣ ነቦኡ ብኡ ንኹሉ ኣብ ኢዱ ከም ዝሃቦ፣ ካብ ኣምላኽ ከም ዝመጸን ናብ ኣምላኽ እውን ከም ዝኸይድ ፈለጡ። ካብ ድራር ተንሲኡ ድማ ክዳውንቱ እንታይ ገበረ? ክዳውንቱ ኣንበረ፣ ዓለባ ኣልዒሉ ኸኣ እንታይ ገበረ? ተዓጥቀ። ደሓር ማይ ኣብ ገበራ ኣዕሪቑ፣ ኣእጋር ደቂ መዛሙርቱ ክሓጽብ፣ በቲ እተዓጥቆ ዓለባ ገይሩ ድማ ክደርዝ ጀመረ። ሽዑ ናብ ስምዖን ጴጥሮስ መጺኡ፣ ንሱ ኸኣ፣ "ጐይታይ፣ ንስኻ ዶ ኣእጋረይ ክትሓጽበኒ ኢኻ?" በሎ። የሱስ ከኣ መሊሱ፣ "እቲ ኣነ ዝገብሮ ንስኻ ሕጂ ኣይትፈልጦን ኢኻ፣ ድሕሪ እዚ ግና ክትፈልጦ ኢኻ" በሎ። ጴጥሮስ ከኣ፣ "ንዘለኣለም ኣእጋረይ ኣይትሓጽበንን ኢኻ" በሎ። የሱስ ከኣ፣ "ነቲ ኣነ እንተ ዘይሓጸብኩኻስ ኣባይ ግደ የብልካን" ኢሉ መለሰሉ። የሱስ ከኣ፣ ስምዖን ጴጥሮስ ድማ፣ "ጐይታይ፣ ኣእጋረይን ርእሰይን ድማ እምበር፣ ኣእጋረይ ጥራይሲ ኣይኮነን" በሎ። የሱስ ከኣ፣ "እቲ እተሓጽበ ኩልንትንኡ ንጹህ እዩ እሞ፣ ብጀካ ኣእጋርካ ምሕጻብ ኣየድልየካን እዩ። ንስኻትኩም ከኣ ንጹሃት ኢኹም፣ ግናኸ ኩላኻትኩም ኣይኮንኩምን።" ነቲ ዘስሕቶ ይፈልጦ ስለ ዝነበረ፣ ስለዚ እዩ "ኩላኻትኩም ንጹሃት ኣይኮንኩምን" ዝበለ። ከምዚ ገይሩ ድማ ኣእጋሮም ምስ ሓጸቦም፣ ክዳውንቱ ተኸዲኑ ከም ብሓድሽ ተቐመጠ። "እዚ ዝገበርክዎሲ ትፈልጥዎ ኣለኹም" በሎም። ንስኻትኩም መምህርን ጐይታን ትብሉኒ ኣለኹም፣ ኣነ ኸኣ ከምኡ እየ። ጽቡቕ በልኩም። ኣነ መምህር ጐይታን ክንሰይሲ ኣእጋር ካብ ሓጸብኩ፣ ከምቲ ኣነ ኣባኻትኩም ዝገበርክዎ ንስኻትኩም ከኣ ከምኡ ክትገብሩ መርኣዩ ሂበኩም ኣለኹ እሞ፣ ካብኡ ከምኡ ኣእጋር ሕድሕድኩም እንታይ ግበሩ? ክትሓጽቡ ይግብኣኩም እዩ በሎም። ባርያ ካብ ጐይትኡ ኣይበልጽን፣ ልኡኽ ከኣ ካብ ለኣኺኡ ኣይበልጽን እዩ። ብሓቂ ብሓቂ እብለኩም ኣለኹ። ስለዚ ኣብዚ ጐይታ የሱስ ክርስቶስ ሓደ ነገር ክንምሃር ኢና፣ እግዚኣብሔር ይመስገን። ጎይታ ኢየሱስ ክርስቶስ ድማ እንታይ ይብለና? ተዓጢቑ ንደቂ መዛሙርቱ ሓደ ነገር ከገልግሎም ከሎ እንሪኦ። ምኽንያቱ ኢየሱስ ክርስቶስ እንታይ ኢልዎም? እታ ቀንዲ መሰረት ወዲ ሰብሲ እንታይ ክገብር እዩ መፂኡ ኢልዎም? ከገልግልን ህይወቱ ድማ በጃ ክኸውን እዩ ዝመፀ ኢልዎም ኣሎ። እንታይ ክገብር? ኢየሱስ ናብዚ ምድሪ እዚ ዝመጾ ከገልግልን በጃ ድማ ርእሱ ክኸውን እዩ ናብዚ ምድሪ እዚ መጺኡ። ስለዚ ኢየሱስ ክርስቶስ ሓደ ተዓጢቑ፣ እስኪ ምዕጣቕ በሉ። ሓደ ዕጥቂ ተዓጢቑ፣ ሓደ ቀዳመይቲ እተዓጠቓ ዕጥቂ እንታይ እያ? ንሱ ጎይታ ክንሱ፣ ሓማምን ክንሱሲ ትሕትና እትርእዮ ናይ ኢየሱስ ክርስቶስ ኣብዚ እዩ። ትሕትና ማለት ትሕት ኢሉስ ኣነ ጎይታኹምን መምህርኩምን ክንሰይሲ እንታይ ክገብር ከሎ፣ ግናኸ ኣነስ ኣእጋርኩም እንታይ ይገብረኩም ኣለኹ? ይሓጽበኩም ኣለኹ። ንስኹም መምህርን ጎይታን ትብሉኒ ኢኹም፣ ጽቡቕ ኣለኹም፣ ኣይተጓግኹምን። ኣይተጓግኹምን። ስለዚ ኢየሱስ ክርስቶስ ሓደ ዕጥቂ ተዓጢቑ ንደቂ መዛሙርቱ እንታይ ክገብር ከሎ? ከገልግል ከሎ። ብሩኻት ዘርኢ፣ ሎሚ ንጎይታ ተዓጢቕና ኢና ክነገልግሎ ዝግባኣና። ኣብ ዮሃንስ ምዕራፍ 2 እውን እንተርኢናዮ ዘሰዩ ቃል ኣብሎ እንታይ ኢሉ? ጎይታ ድማ እስኪ በሉ፣ ናብቶም ተዓጠቕቲ እስኪ በሉ፣ ናበይ ከይዱ ኢየሱስ ክርስቶስ? ጎይታ ድማ ነቶም ተዓጠቕቲ ሲ ከይዱ ተዛሪቦም። ጎይታ ንመን ይዛረብ እንተኢልና፣ ነቲ ዝዕጠቕ ሰብ እዩ ዝዛረብ። እግዚኣብሔር ይመስገን። ንጎይታ ተገልግለልካ እንድሕር ደኣ ተዓጢቕካ፣ ጎይታ ድማ እንታይ ይገብረካ እዩ? ይዛረበካ። እግዚኣብሔር ይመስገን። ስለዚ ነቶም ተዓጠቕ ኮይኑ እንታይ ኢልዎም? እስኪ ተዓጠቕ እስኪ በሉ። ድምፂ ጎይትኡ ክሰምዕ ኣለዎ። ተዓጣቒ ድምፂ መን ክሰምዕ ኣለዎ? ድምፂ ጎይትኡ ክሰምዕ ኣለዎ። ስለዚ እንታይ ኢልዎም? ከይዱሲ ነቲ ማይ እንታይ ግበርዎ ኢሉ? ነቲ ጋንእ ማይ ምልእዎ ኢልዎም። እግዚኣብሔር ይመስገን። ንሳቶም ድማ ብእምነት እስኪ በሉ ከም ቃል ጎይታኦም ነቲ ማይ እንታይ ክገብርዎ ከለዉ፣ ክመልእዎ ከለዉ ንሪኦም። ከም ቃል ጎይታ የሱስ ክርስቶስ ክመልእዎ ከለዉ ንሪኦም። እስኪ ቃል ጎይታ ሰሚዕኻ ምውጻእ እስኪ በሉ። ቃል ጎይታ ሰሚዕኻ። ብዝኸድካዮ ተኣምራት ኣሎ። ኣሜን። ኣሜን ብሩኻት ዘርኢ። ስለዚ ንየሱስ ክርስቶስ እንሰምዖ፣ ንጎይታ ተመሪዕና ክንገብር ከለና፣ ጎይታ ድማ ንመንገድና እንታይ ዝገብሮ? ብተኣምራት እዩ ዝመርሖ። ስለዚ ንሳቶም ድማ እንታይ ይገብሩ ከለዉ? ተዓጢቖም ነቲ ኣጋንእ ማይ ክመልእዎ ከለዉ እንሪኦ። እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። እምነት ማለት እስኪ በሉ። እምነት ማለት ማይ ክንሱስ ወይኒ ክቕየር ኢልካ እንታይ ምግባር እዩ? ምምላይ። ስለምንታይ? ቃል ጎይታ ክትሰምዕ ኣለካ። ስለዚ ኢየሱስ ክርስቶስ ድማ ኣብዚ ትሕትና ተዓጢቑ ንሱ ጎይታ ክንሱ፣ መምህር ክንሱ ዓጽም ከሎ ንሪኦ። ጴጥሮስ ድማ ካብዚ ተላዒሉ፣ "እንሆ ጎይታይ፣ እንታይ ግበረኒ? ንስኻ ንዓይ ትኣክለኒ ኣይትኽእልን ኢኻ።" That's why ናይ የሱስ ዕብየት ጥራይ እዩ ዝረኣዮ ዘሎ። ንስኻ ዓብዪ ስለ ዝኾንካ፣ ንስኻ ጎይታ ስለ ዝኾንካ፣ ኣእጋረይ ክትሓጽበኒ ኣይትኽእልን ኢኻ። የሱስ ከኣ እንታይ ኢልዎ? "ኣነ ተዘይሓጸብኩኻስ ኣባይ ርስቲ የብልካን፣ ኣባይ ግደ የብልካን።" ምኽንያቱ ኣተሓሳስባና ወይ ከኣ ንኣሕዋትና ንምእመን እንታይ ክንገብሮ እዩ ዝግባኣና? ብቃል ኣምላኽ ጌርና ኣተሓሳስባኦም ክንሓጽቦም ይግባኣና እዩ። ሓደ ክንመሃሮ ዝግባኣና ካብዚ፣ ኢየሱስ ክልተ ነገር ብዙሕ ሓሳባት ይዛረብ ዘሎ። ኣነ እንተዘይሓጸብኩኻ፣ እታ ምሕጻብ ሕጂ ኣበይ ምጽዋ ኣሎ? 15 ዮሃንስ ኣምጽዋ ኣሎ። እንታይ በሎ? ሳላተን ዝነገርኩኹም ዳርጋ እንታይ ኮንኩም ኢኹም? ሳላተን ዝነገርኩኹም ቃላት እንታይ ኢኹም? ንጹሃት ኢኹም ኢልዎም ኣሎ። ኣሜን ብሩኻት ዘርኢ። ስለዚ ኣተሓሳስባና ብምንታይ እዩ ዝሓጸብ እንተኢልና፣ ብቃል ኣምላኽ እዩ። ኢየሱስ ብቃል ኣምላኽ ገይሩ ነተሓሳስባና እንተዘይሓጺብዎ፣ ንኣእምሮና እንተዘይሓጺብዎ እንታይ ክንገብር ኣይንኽእልን ኢና? ክንነጽህ ኣይንኽእልን ኢና። መዓስ እዩ ኣተሓሳስባና ዝነጽህ እንተኢልና፣ ቃል ኣምላኽ ናባና ምስ ኣተወ። ኢየሱስ ክርስቶስ ጎይታ። ስለዚ ኢየሱስ ክርስቶስ እንታይ ኢልዎ? "ኣነ ተዘይሓጸብኩኻ ኣባይ ግደ የብልካን።" ጎይታ እስኪ በሉ፣ ኩልንትናይ ኣጽርየኒ እስኪ በሉ። ኣሜን ብሩኻት ዘርኢ። ኣሜን። ኩልንትናና ከጽርየና ኣለዎ ኢየሱስ ክርስቶስ። ኩልንትናና ከንጽሃና ኣለዎ ጎይታ ኢየሱስ ክርስቶስ። ስለዚ ኢየሱስ ክርስቶስ ጴጥሮስ ሓደ ነገር ምስ ተረድኦ፣ ርስቲ ኣብ ኢየሱስ ክርስቶስ ክትረክብ ኢየሱስ ክሓጽበካ ኣለዎ ስለ ተረድኦ፣ እሞ ኮላይ ርእሰይ እንታይ ግበረኒ ኢልዎ? ሕጸበኒ ኢልዎ። ብጀካ እግርኻሲ እንታይ የድልየካኒ? ካልእ ምሕጻብ? እስኪ እንታይ ኢልዋ ኣሎ? ኣብቲ ኢሳያስ እንታይ ኢልዋ ኣሎ? ተጎጎ ኣእጋርኪ እንታይ ግበሪ? እንታይ ግበሪ ኢልዋ ኣሎ? ተጎጎ ኣእጋርኪ እንታይ ግበሪ? ብዙሕ ነገር ኣሎ ኣእጋር። ኣእጋርሲ መንፈሳዊ ነገር ኣለዎ ብሩኻት ዘርኢ። ብዙሕ ናይ መንፈሳዊ፣ ናይ ወንጌል ስለ ዝኾነ ኣእጋር ክገብር ኣለዎ፣ ክነጽህ ኣለዎ። ኣሜን ዶ ብሩኻት ዘርኢ? እተን ብስራት ዘበስራ ኣእጋርሲ ክንደይ እንታይ ኢልዎ? ኣብ ከረን ክንደይ ጽቡቓት እየን ኢልዎ ኣሎ። ስለዚ ተዓጢቕና ኢና ክነገልግል ዝግብኣና። ሓደ ኣገልጋሊ ርእሱ ከገልግል፣ ንኣሕዋቱ ከገልግል ከሎ፣ ንኣምላኽ ከገልግል ከሎ፣ ርእሱ ኣድኒኑ፣ መጠን እቲ ኣብኡ ዘሎ ዕብየት ታሕቲ ክወርድ እዩ ዘለዎ ጥራይ። የሱስ ኣብዚ እንታይ ይምህረና ኢለኩም? ትሕትና። ዮም ፊልጲ መልእኽቲ ቅልጥፍ ቅልጥፍ ኢልና ፊልጲ የሱስ ክርስቶስ ጎይታ። ፊልጲ ምዕራፍ 2፣ ኢየሱስ ክርስቶስ ካብ ጥቕሲ 6 ረኣዩ ንሕና ኩሉ። ፊልጲ ምዕራፍ 2 ካብ ጥቕሲ 6 እንድሕር ርኢና እንታይ ኣሎ? ኣምላኽ ክንሱ፣ ማዕረ ኣምላኽ ክንሱ ኢልዎ ኣሎ ሓቀይ? ብንብረቱ ከም ምንታይ ኮን ተረኸበ ይብለና? ከም ሰብ ኮይኑ ተረኸበ ይብለና ሓቀይ? መልክዕ ባርያ ወሲዱ። ንሱ ብመልክዕ ኣምላኽ ንሱሲ ነቲ ማዕረ ኣምላኽ ምዃኑ ከም ምምንዛዕ ከይረኣየ፣ መልክዕ ባርያ ወሲዱ ርእሱ እንታይ ገበረ? ኣሕሰረ፣ ሰብ እውን መሰለ፣ ብንብረት እውን ከም ሰብ ኮይኑ ተረኽበ። ርእሱ ክሳዕ ሞት ኣትሓዘ። ክሳዕ ሞት ኣብ መስቀል እኳ ደኣ ተኣዘዘ። ስለዚ ከኣ ኣብ ሰማይን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም የሱስ ክርስቶስ ምእንቲ ክንብርከኽ፣ ልሳን ዘበለ ድማ ንኽብሪ እግዚኣብሔር ኣቦ ኢሉ ብየሱስ ክርስቶስ ጐይታ ምዃኑ ክእመን ኢሉ ኣምላኽ ናብ ልዕሊ ኩሉ ልዕል ዘበሎ፣ ካብ ኩሉ ስም ከኣ ልዕል ዝበለ ስም ሃቦ እዩ። የሱስ ክርስቶስ ጐይታ። ኢየሱስ ክርስቶስ ማዕረ ኣምላኽ ንሱ። ብመልክዕ ኣምላኽ ንሱሲ ስጋብ ርእሱ ኣሕሲሩ፣ ብርእሱ ድማ እንታይ ከም ዝኾነ፣ ንሰብ ከም ዝመሰለ፣ መልክዕ ባርያ ከም ዝወሰደ፣ መጠን ንሱ፣ ንሱስ እንታይ ኮይኑ? ንሰብ ንምድሓን፣ ንሰብ ንምግልጋል እንታይ ኣድልዎ? ሰብ ምዃን ኣድልዎ የሱስ። ኣምላኽ ንሱሲ ንሰብ ንምንታይ እንታይ ይገብር? ንሰብ ንምድሓን፣ ንዓና ንምድሓንሲ እንታይ ኣድልይዎ? ሰብ ምዃን ኣድልይዎ። ካብ ክብረትስ ናበይ መጺኡ? ናብ ውርደት። ካብ ኣምላኽነቱስ ናበይ? ናብ ሰብ ኮይኑ እንታይ ክገብር ከሎ? ሰብ ኮይኑ ክግለጽ ከሎ ንሪኦ። መጠን የሱስ ክርስቶስ ድማ እንታይ ዝገበሮ? ስጋብ ምንታይ ተኣዘዝ ዝብለና? ትሕትንኡሲ ስጋብ ሞት ንእግዚኣብሔር እንታይ ክገብር ከሎ? ክእዘዝ ከሎ ንሪኦ። እስኪ ስጋብ ሞት በሉ። ምእዛዝ ማለት እስኪ በሉ። ስጋብ ሞት ማለት እዩ። ስለዚ እግዚኣብሔር ድማ መጠን ትዕት ዝበለ ንሱ እንታይ ከም ዝገበሮ፣ ኣብ ልዕሊ ኩሉ ልዕል ዝበለ ስም ሃቦ። ኣብ ሰማይን ኣብ ምድርን ድማ ንኩሉ እንታይ ገይርዎ? ኣብ ትሕቲ የሱስ ክርስቶስ ከም ዝግዛእ ገይርዎ። ትሕትና እስኪ በሉ። እንታይ ኢሉ? እሱ ብግዚኡ ልዕል ከብለኩም እዩ እሞ፣ ኣብ ኢድካ ጽንዕቲ ኢድ ኣምላኽ እንታይ ግበሩ? ትሕት በሉ ኢሉ። እስኪ ትሕት፣ ትሕትና እስኪ በሉ። እስኪ ትሕትና በሉ ድገሙለይ። ትሕትና። ሰብ ትሕት እንተኢሉ እንታይ ይገብር እዩ? ልዕል ይብል እዩ። ትዕቢት እንታይ ይገብር እዩ? የዋርደካ። ትሕትና ግና እንታይ ይገብረካ እዩ? ልዕል የብለካ እዩ። ስለዚ ሰባት ክዕበዩ ክጅምሩ ከለዉ ውድቀት ናይ ትዕቢት እንታይ ዘምጻልካ እንተኢልና ውድቀት እዩ ዘምጻልካ። ትሕትና ግና ልዕል ከም ትብል ዝገብረካ እግዚኣብሔር። ስለዚ የሱስ ክርስቶስ ኣምላኽ ንሱሲ ስጋብ ሞት እንታይ ከም ዝገበረ፣ ከም ተኣዘዘ፣ ከም ሰብ ከም ዝኾነ፣ መልክዕ ባርያ ወሲዱ ናብዛ ምድሪ እዚኣ ከም ዝመጸ፣ ንእግዚኣብሔር ኣምላኽ ብስሙ እንታይ ከም ዝገበረ፣ ከም ዘኽበሮ፣ ንእግዚኣብሔር ኣምላኽ ስጋብ ሞት እንታይ ከም ዝገበረ፣ ከም ተኣዘዞ፣ እግዚኣብሔር ድማ መጠን ትሕትንኡ ልዕል ከብሎ ከሎ ንርኢ። ጎይታ ሆይ እስኪ በሉ። ጌታ ሆይ። ትሕትና ክዕጠቕ እስኪ በሉ። ትሕትና ክዕጠቕ። ርድኣኒ። ትሕትና እግዚኣብሔር ትርኢ። ክሳይ ኮና፣ ከምዚ እንታይ ኢና ክንዕጠቕ ኢልና፣ ዓለባ ናይ ክሳይ ኮና ሕጂ ዘድልየና ዘሎ። እንታይ ክዕጠቕ ኢልና ኣላ? ትሕትና እዩ ዘድልየና ዘሎ። ኣብ ቅድሚ ጎይታ እንታይ የድልየና? ትሕት ምባል እዩ። ኣብ ቅድሚ የሱስ እንታይ የድሊ? ትሕት የድሊ። ትዕቢት እንታይ ይገብረካ እዩ? ሰይጣን እስኪ በሉ፣ ብትዕቢቱ እስኪ በሉ፣ ካብ ቅድሚ እግዚኣብሔር ጸኒሑ። ኣሜን ዶ ብሩኻት ዘርኢ? ኣሜን። ኢየሱስ ሲ ትዕቢት ዝበሃል የብሉን። እስኪ ፊልጲ ንኺድ። ቅልጥፍ ቅልጥፍ ኢልና እግዚኣብሔር ይመስገን። ፊልጲ፣ እባ፣ ጢሞቴዎስ፣ ሶሪ። ጢሞቴዎስ። እዚ ላይ ጢሞቴዎስ ቀዳማይ ምዕራፍ 4 ካብ 5። መን ኣሎ ዘሎ? እቲ ፍጥረት ኣምላኽ ብዘሎ ጽቡቕ እዩ እሞ፣ ምስጋና እንተ ተቐበልካዮ፣ በቲ ቃል ኣምላኽን ጸሎትን። ክንደይ ኢለኩም? ቀዳማይ ጢሞቴዎስ 4:5። ቀጽለሉ። እቲ ፍጥረት ኣምላኽ ብዘሎ ጽቡቕ እዩ እሞ፣ ብምስጋና እንተ ተቐበልካዮ፣ በቲ ቃል ኣምላኽን ጸሎትን ዝቕደስ ስለ ዝኾነ፣ ገለ እኳ ዝድርበ የብሉን። እንታይ ብሎ? ካብ 6። ነቶም ኣሕዋት እዚ እንተ ረኣኻዮም፣ ቃል እምነት ነቲ ተኣሚንካ ዝሰዓብካዮ ጽቡቕ ምህሮ። እስኪ ጽቡቕ ምህሮ በሉ። ኣነ ዝተኣመንኩ ምህሮ እስኪ በሉ። ብሩኻት ዘርኢ እስኪ ኣነ ዝተኣመንኩ ምህሮ እስኪ በሉ። ኣነ ዝተኣመንኩ ጽቡቕ ምህሮ እስኪ በሉ። ጽቡቕ ምህሮ። እንታይ ግበሮም? ነቲ ተኣሚንካ ዝሰዓብካዮ ጽቡቕ ምህሮ። እንታይ ግበሮም? ነቲ ኣሕዋት እንታይ ግበሮም? ኣርእዮም። ኣሕዋትሲ፣ ንሕና ዝተቐበልናዮ፣ ንሕና ዝሰዓብናዮ ጽቡቕ ምህሮ ናይ ጌታ የሱስ ክርስቶስ እንድሕር ደኣ ኣልዩ፣ ካብ ጐይታ ድማ እንድሕር ደኣ ተማሂርና ኮይና፣ ነቶም ኣሕዋት እንታይ ግበሮም ኢሉ ኣሎ? ነቲ ተኣሚንካዮ ዝሰዓብካዮ ጽቡቕ ምህሮ እንታይ ግበሮም? ኣርእዮም። ኣርእዮም። ግናኸ ገሊኣቶም ካብዚ ዘንቢሎም እንታይ ገይሮም ኣለዉ ኢሉ? ናብ ዘረባ ሃተውተው ኣትዮም ኣለዉ ኢሉ። ናይ እምነት መርከቦም ተሰይራቶም። ዘረባኦም ድማ ከም መንሽሮ እንታይ እንዳገበረ እንዳለሓመ ይኸይድ ኣሎ ኢሉ። እግዚኣብሔር ይመስገን። ንሕና ግና ነቲ ካብ ጐይታ እንድሕር ደኣ ጽቡቕ ምህሮ ተማሂርና ኮይና፣ ካብ የሱስ ክርስቶስ ጽቡቕ ምህሮ እንድሕር ደኣ ተቐቢልና ኣለና ኮይናሲ፣ ነቶም ኣሕዋት ክነርእዮም ዝግባኣና ነገራት ኣሎ ማለት እዩ። እግዚኣብሔር ይመስገን። እስከ ኣነ በሉ። ምህሮ ከርእዮም ይግባኣኒ እዩ። ካብ ጐይታ ዝተማሃርክዎ፣ ካብ ጐይታ ዝተቐበልክዎ። ጐይታ የሱስ ክርስቶስ ከምዚ ኢሉ፣ ጳውሎስ እንታይ ኢሉ ኣሎ? ኣነ ግና ቅድሚ ኩሉ ዝተቐበልክዎ እንታይ ገይረኩም ኣለኹ? ነጊረኩም ኣለኹ። ክርስቶስ ከምተን ጽሑፋት ዝብሎ እንታይ ከም ዝገበረ፣ ከም ተሰቕለ፣ ከም ዝሞተ፣ ብሳልሰይቲ መዓልቲ ድማ ከምተን ጽሑፋት እንታይ ከም ዝገበረ፣ ከም ተንስአ። እዚ እየ ኣነ በሲረኩም፣ እዚ እየ ኣነ ነጊረኩም ኢልዎም ኣሎ። ኣነ ዝተቐበልኩ እንታይ ገይረኩም እየ? ቅድሚ ኩሉ ነጊረኩም እየ ኢሉ። እግዚኣብሔር ይመስገን። ኢየሱስ ክርስቶስ ጐይታ እዩ። ስለዚ ነቲ ብጐይታ ዝተማሃርናዮ ጽቡቕ ምህሮ እንታይ ክንገብሮም ይግባኣና እዩ? ክነርእዮም ይግባኣና እዩ። ሽዑ ነገር ዕላል እንታይ ንበሎ? ግናኸ ነገር ቅለትን ዕላል ኣንስትን ካባኻ እንታይ ግበሮ? ኣርሕቆ። ንርእስኻ ግና ኣምልኾ ኣላምዳ። ስጋዊ ነገር ንቁሩብ ነገር እዩ ነገር ዝጠቅም። ኣምልኾ ግና ንኹሉ ይጠቅም እዩ። እዛ ሕጂ ዘላ ህይወት እዚኣ ነታ ትመጽእን ተስፋ ኣለዎ። እስኪ ተስፋ ኣለዎ በሉ። እስኪ ተስፋ ኣለኒ በሉ። ርእስኻ ጋድሊነስ ንእግዚኣብሔር ርእስኻ እንታይ ምግባር? ምምሳል። ንእግዚኣብሔር ርእስኻ እንታይ ምግባር? ምውፋይ። ከምቲ እግዚኣብሔር ዝደልዮ ባህሪ ምዃን። ከምቲ እግዚኣብሔር ዝጸዋዓካ ነገር ምምልላስሲ እንታይ ኣለዎ? እስኪ ተስፋ ኣለዎ በሉ። ኣነ እስኪ በሉ፣ ንኣምላኽ ዝመስል እስኪ በሉ፣ ተስፋ ስለ ዘለኒ። ተስፋ ኣለዎ ይብል ኣሎ። ቁሩብ ነገር እንታይ ይብለና ኣሎ? ስጋዊ ነገር ንቁሩብ ነገር እንታይ ዝገብር? ዝጠቅም። ንኣብነት ሓደ ተጻዋታይ ኩዕሶ ትሬን እንድሕር ደኣ ገይሩ ኣካላቱ እንታይ ክኸውን ይኽእል እዩ? ናይ ኩዕሶ ምኽኣል፣ ክኣልነት ወይ ከዓ ምልከት ናይ ኩዕሶ ክህልዎ ይኽእል። ዝጎይ እንድሕር ደኣ ኮይኑ ጉያ ምልከት ከጥሪ ይኽእል። ጅም ዝጻወት እንድሕር ሃልዩ ኮይኑ፣ ጅም ዝገብር እንድሕር ሃልዩ ኮይኑ ድማ ናይ ጅም ምልከት ከምጽእ ይኽእል እዩ። እዚ ግና ንቁሩብ ነገር እንታይ ዝገብር? ዝጠቅም። ንበል ነቲ ስጋ ነገር ይጠቕሞ እዩ። ክዕይል ክብርትዕ ይገብሮ እዩ፣ ክጥንክር ይገብሮ እዩ። ኣምልኾ ግና ኢሉ፣ ኣምልኾ ግና እስኪ በሉ፣ ኣብዚን እስኪ በሉ፣ ኣብታ ትመጽእ ዓለም እስኪ በሉ። እዚኣ ሓንቲ ዓለም እያ፣ ትመጽእ ዓለም ከኣ እንታይ ኣለዎ? ተስፋ ኣለዎ። እስኪ ተስፋ ኣለዎ በሉ። እስኪ ተስፋ ኣለኒ በሉ። ስለዚ ርእሰይ ንእግዚኣብሔር ዘምስል፣ ርእሰይ ናብ ኣምላኽ፣ ከምቲ ኣምላኽ ቃል ዝብሎ ነገር ዝኸውንሲ እንታይ ስለ ዘድልየኒ እዩ? ተስፋ ስለ ዘለኒ። ሽዑ እንታይ ኢልዎም ኣሎ? ኣብቲ ትሕቲኡ፣ ብምንታይ ኢና ክንመስል ዘለና? ብምንታይ ኢና ነቶም ኣሕዋት ክነርእዮም ዘለና? ንሕና እውን ክንመስል ዘለና፣ ንኣሕዋትና እውን ክነርእዮም ዘለና። እዚ ቃል እዚ እሙን እዩ በሉ። ብኹሉ ድማ ምቕባል እንታይ እዩ? ግቡእ እዩ። በቲ ንኹሉ ሰብ ምናዳ ኸኣ ንኣመንቲ ዘድሕን ህያው ኣምላኽ እንታይ ስለ ዝገበርና? ተስፋ ስለ ዝገበርና ኢና ንዓይን እንጽዕርን ዘለና። ጻዕርና እንጽዕርን እንጎይን ወይ ከኣ እንዓይን እንጽዕርን ዘለና እንታይ ስለ ዘለና እዩ? በቲ ህያው ዝኾነ ኣምላኽ ተስፋ ስለ ዘለና ኢና እንታይ ንገብር ዘለና? እንዓይን እንጽዕርን ዘለና። እስኪ ተስፋ ዘለዎ ሰብ እስኪ በሉ። ተስፍኡ ዝጠፍኦ ሰብ እንታይ ዝገብር መስለኩም? ኣብቲ ናይ እግዚኣብሔር ኣገልግሎት እናሓደጎ እዩ ዝኸይድ፣ የቋርጾ። ተስፋ ዘለዎ ኣብ ውሽጢ ተስፋ እስኪ በሉ፣ መቐጸልታ ናይ ህይወት እስኪ በሉ፣ ሓይሊ እስኪ በሉ። ተስፋ ዘይብሉ ሰብ ክቕጽል ኣይክእልን። ተስፋ ዘለዎ ግን፣ ተስፋ ግን ጉልበት እዩ። ጉልበት እንታይ ማለት እዩ? ንመጻኢ ክትከይድ ዝገብረካ ተስፋ እዩ። ሽዑ እንታይ ኢሉ? ነቶም ኣመንቲ፣ ራእይዎ እዚ፣ ንመን? ነቶም ኣመንቲ ብቓል፣ በካይዳ፣ ብፍቕሪ፣ ብእምነት፣ ብንጽህና ኣርኣያ ኩኖ እምበር፣ እታ ንእስነትካ ሓደ እኳ እንታይ ይግበራ? እስከ ኣይንዓቃ በሉ። እንታይ ዘሎ ሃዋርያ ጳውሎስ ንጢሞቴዎስ ኣዝዩ ብዕድመ ንእሽተይ ስለ ዝነበረ፣ ግናኸ ኣገልጋሊ ስለ ዝኾነ እንታይ ይብሎ ኣሎ? ከም ኣቦኡ፣ ከም ኣገልጋሊኡ ወይ ከዓ ከም መጋላግልቱ ከብዕሎ ከሎ እንታይ ይብሎ ዘሎ? ነቶም ኣመንቲ ብቓል፣ ብእምነት፣ ብንጽህና፣ ብፍቕሪ፣ ብኹሉ እንታይ ክትኮኖም? ኣርኣያ ክትኮኖም። እግዚኣብሔር በዚ ዕጥቂ እዚ ክንዕጠቕ እዩ ደልዩና ዘሎ። ብፍቕሪ፣ ብንጽህና፣ ብእምነት፣ ብቓል እንዛረቦ ነገራት ኮንትነት ካብ ኣፍና እንታይ ክገብር የብሉን፣ ክወጽእ የብሉን። እግዚኣብሔር ይመስገን። እስከ ኣነ እስኪ በሉ፣ ከም ሓደ መንግስቲ እስኪ በሉ። ከም ሓደ መንግስቲ። ከምኡ እዩ ኩሉ ሰብ ዝሰምዓ። መንግስቲ ሓደ ናይ ሃገር መራሒ ኩሉ ሰብ ይሰምዖ፣ ብፍላይ ከዓ ወዲ ሃገር እንታይ ኮን ይብል ዝብል ሓሳባት ገሩ ስለ ዝሰምዕ፣ ሓደ ኣማኒ ድማ፣ ሓደ ናይ ክርስቶስ ሰብ ድማ ካብ ኣፉ ኮንትነት ካይወጽእ ክጥንቀቕ ኣለዎ። ንርእሱ ብዙሕ ሰብ ገሩ ክሪኣ ኣለዎ። ስለዚ ነቶም ኣመንቲ እንታይ ግበሮም ኢሉ? ነዚ ኣርእዮም። ንሕና እውን ነዚ ኢና እንታይ ንገብሮ? ኣብ ህይወትና ትሬና ንገብሮ። ኣብ ኣንደበትና ዝወፅእ ቃል መዓልታዊ እንታይ ክንገብሮ ይግባኣና እዩ? ክንጥንቀቐሉ ይግባኣና እዩ። እስኪ መዓልታዊ በሉ። መዓስ ኢና ንጥንቀቕ ዘለና? መዓልታዊ ኢና ክንጥንቀቕ ዘለና። እምነት ክነርእዮም ይግባኣና እዩ። ንጽህና ክነርእዮም ይግባኣና እዩ። ፍቕሪ ክነርእዮም ይግባኣና እዩ። ነዚ እውን ኣብ ህይወትና እንታይ ክንገብሮ ይግባኣና እዩ? ልምምድ ክንገብሮ ይግባኣና እዩ። የሱስ ክርስቶስ ጎይታ እዩ። እስከ ኣነ በሉ። ከምኡ ኢሉ ኣሎ። ነቲ ክቡር ካበይ? ካብቲ ሕሱር እንተፈለኻዮ እንታይ ክትኸውን ኢኻ? ከም ኣፈይ ክገብረካ እየ። ኣብ ቅድመይ ድማ እንታይ ክገብረካ እየ? ደው ከብለካ እየ። የሱስ ክርስቶስ ጎይታ እዩ። ጎይታ ሆይ እስኪ በሉ፣ ክቡርን ሕሱርን ክፈርሲ እግዚኣብሔር ናብ ቃልካ ልበይ ኣቕርቦ በሉ። ኣሜን ብሩኻት ዘርኢ። ስለዚ ነቲ ክቡር ካብቲ ሕሱር እንተፈሊናዮ እግዚኣብሔር ኣብ እግዚኣብሔር ኢና ንኸውን። መዓስ ኢኻ ኣብ እግዚኣብሔር እትኸውን ተኢልና? ክቡርን ሕሱርን ክትፈሊ ምጀመርካ። ዕጹም ብልዕግና እዩ ሓቀይ። ንመን? ነቲ ክፉእን ጽቡቕን እንታይ ገይሮም ዝፈልጡ? መርሚሮም ዝኽእሉ እዩ። ቆልዓ መን እዩ ተኢልናሲ፣ ስለምንታይ እዩ ቆልዓ፣ ቆልዑ ኢኹም ኢሎም ሃዋርያ ጳውሎስ? ስለምንታይ ንቆሮንጦስ ሲ ቆልዑ ኢኹም ኢሎም? ቆልዓ ዝበሃል ሲ ኣባኻትኩም ቅንዓት ኣሎ ኢሉ፣ ኣባኻትኩም ከኣ ሻርነት ኣሎ ኢሉ፣ ኣባኻትኩም ከኣ ምፍልላይ ኣሎ ኢሉ። ኣነ ናይ ጳውሎስ እየ ትብሉ ኣለኹም ኢሉ፣ ኣነ ናይ ኣጵሎስ እየ ትብሉ ኣለኹም። ስለዚ ከምዚኦም ዓይነት እንታይ እዮም እንዳሎ? ቆልዑ እዮም። ቆልዓ እንታይ እዩ ዝገብር ተኢልና፣ ሃዋርያ ጳውሎስ ቆልዓ ከለኹ ከም ቆልዓ ይሓስብ ነበርኩ ኢሉ። ነገር ቆልዓ ድማ እንታይ ከም ዝበሎ ምስ ዓበየ ግና ነገር ቆልዓ ከም ዝዓለቦ። እስከ ኣነ ናይ ክርስቶስ ይበሉ። እስከ ኣነ ናይ ክርስቶስ ይበሉ። ናይ ማንም ኣይኮንኩምን ንስኻትኩም። ንስኻትኩም ናይ መን ኢኹም? ናይ ክርስቶስ ኢኹም። ጳውሎስ መን እዩ እንታይ ኢልዎ? ጳውሎስ ኣስተየ፣ ኣጵሎስ ከኣ እንታይ ገበረ? ጳውሎስ ኣተኸለ፣ ኣጵሎስ ድማ ኣስተየ። ግናኸ ክልቲኦም እንታይ እዮም ኢሉ? ሰብ ዓስቢ እዮም ኢሉ። ክልቲኦም ድማ ዓስቦም እዮም ዝቕበሉ። ኣገልጋሊ ማለት ዓስቢ ዝቕበል፣ ናይቲ ዘስተየ ድዩ ናይቲ ዝተኸለ ድዩ ዓስቢ ዝቕበል እምበር፣ ዋና ናይቲ በዓል ቸርች ግን መን እዩ? በዓል ቤታ ኢየሱስ እዩ። ኣበይ ደብርኻ ዘይ? ንሕና ክንሕጎሶ ዘለና ከም ዮሃንስ እንድሕር ኮይና ጥራይ። ነታ መርዓት ክንገብራ ከለና ክነረክባ ከለና። ዮሃንስ እንታይ ገይሩ? ኣነ ክትዕግስ ድማ እንታይ ክገብር ይግባእ? እስኪ ልዕል በሉ። ስለዚ ኢየሱስ፣ ዮሃንስ እንታይ ኢሉ? እቲ ንስኻ ብዛዕባኡ ዝተዛረብካሲ፣ ኢየሱስ ብኣኻ ዝተጠመቐ፣ ብኣኻ እንታይ ዝገበረ? እተጠመቐ። ኩሉ ሰብ ናብ መን ይኸይድ ኣሎ ኢሉ? እስኪ ናብኡ በሉ። ኢየሱስ ክርስቶስ ጎይታ እዩ። እቲ ካብ ኣምላኽ ዝኾነ ሰብ፣ እቲ ናይ እግዚኣብሔር ሰብ እንታይ ኣለዎ? ምልክት ኣለዎ። እግዚኣብሔር ይመስገን። ስለዚ እንታይ ኢልዎ? እቲ ካብ ላዕሊ እንተዘይተዋህበሲ፣ ካብ ርእሱ እንታይ ክገብር ኣይክእልን? ሓንቲ ነገር ክገብር ኣይክእልን። ካባይ፣ ካብ ኣምላኽ እንተዘይተዋህበኒ እስኪ በሉ፣ ሓንቲ ነገር ክገብር ኣይክእልን። ስለዚ እንታይ ኢልዎ? ኣነ ስራሕ ኣሳእሩ ክበቅዕ እንታይ ይገብርን እየ? ኣይበቅዕን እየ። ንሱ ልዕሊ ኢየሱስ ብኣና ሓሊፉ ክግለጽ ስለ ዘለዎ። ዮሃንስ ኣብ ኩሉ ሰብ ዝና ኣለዎ። ኣብቲ ሰዓት ከም ዮሃንስ ዝና ዝነበሮ ኣብ ኩሉ ሰብ ቅቡል እዩ። ንየሱስ ግን እንታይ ክብል ከሎ፣ ንሱ ልዕል ክብል ይግብኦ፣ ኣነ ድማ እንታይ ክብል ይግባኒ? ትሕት ክብል። ስራሕ ኣስኣኑ ክፈትሕ ኣይበቅዕን። ኣነ ብማይ ኣጠሚቐ፣ እሱ ድማ ብምንታይ ከጠምቕ እዩ? ብመንፈስ ቅዱስ። ኣሜን ዶ ብሩኻት ዘርኢ? ክብሪ ንኣምላኽ እዩ። ስለዚ ንጎይታ እንታይ ክንገብር ኣለና? ብንጹህ ልቢ፣ ብንጹህ ሕልና፣ ሃዋርያ ጳውሎስ ናብ ምንባብ፣ ናብ ምንታይ ኣቕሪብዎ ኣሎ? ኣብኡ እውን ናብ ምብዓት እናበለ። ስለዚ ንንእስነትካ ሓደ እኳ እንታይ ይግበራ? ኣይንዓቃ። እናወሰድካ እንታይ ከም ዘለኻ ኣብ ኩሉ ሰብ እንታይ ይግበር? ይፈለጥ። እስኪ ይፈለጥ በሉ። ሰብ እንዳወሰኸ ከሎ ይፍለጥ ዶ ይፍለጥ? ኢየሱስ በሉ። ብቁመት፣ ብጸጋ፣ ብጥበብ እንታይ ገበረ እዩ? ዓበየ እስኪ በሉ። ብቁመት ከሎ እንታይ ዘርእየና? ብፊዚካል ሓቀይ፣ ስፒሪቹዋልን ፊዚካል እንታይ ክገብር ከሎ ንኽልቲኡ ክዓቢ ክገብር። ስለዚ እግዚኣብሔር ከዓ እንታይ ገብር፣ ንሕና ከዓ እንታይ ክንገብር ግባእና እዩ? ብስፒሪቹዋል ዝረአ እዩ ማለት እዩ። ኣብኡ ዘላ ጥበብ እንዳዓበየት ትኸይድ እያ። ኣብኡ ጥበብካ እንዳዓበየ ይኸይድ እዩ። ፍልጠትካ እንዳዓበየ ይኸይድ እዩ። እቲ ብስለትካ እንዳዓበየ ይኸይድ እዩ። ዘይበሰለ ሰብ እንታይ ይገብር እዩ? ስራሕ ቆልዓ ክሰርሕ ከሎ ኢኻ ትሪኦ። ክብሪ ንኣምላኽ ይኹን። ናይ መጨረሻ ሓሳባተይ ኣሕፅር ኣቢለ መታን ክኸይድ፣ ዋላ ዳሕራይ መዓልትታት እባ ንገብሮ። ዕብራውያን ምዕራፍ 6 በዚኣ ክንዓጹ ኢና። እግዚኣብሔር ይባርኮ። ዕብራውያን 6 ካብ 9። መን ኣሎ ዝብለለይ? ኣቱም ፍቑራተይ፣ ኣምላኽ ነቲ ነቶም ቅዱሳን ተገልግልዎምን ዘለኹምን ግብርኹም፣ ንስሙ እውን ዝገበርኩምዎ ፍቕርኹም ዝርስዕ ገፋዒ ኣይኮነን እሞ፣ ብኣኻትኩምሲ ከምዚ እኳ እንተ ተዛረብና ዝሓይሽ፣ ንምድሓን ብዝኸውንን እምነን ኣሎና። ኣቱም ፍቑራተይ፣ ኣምላኽ ነቶም ቅዱሳን ዘገልገልኩሞን እተገልግልዎን። እስኪ ዘገልገልኩሞም እንታይ ማለት እዩ? ኣገልጊሎም እዮም ቅድሚ ሕጂ። ሕጂ ኸ እንታይ ይገብሩ ኣለዉ? ዘገልግሉ ዘለዉ። ዘገልገልኩሞን እተገልግልዎም ዘለኹምን ግብርኹም ንስሙ እውን ዝገበርኩሞ። ኣገልግሎትና ንመን እዩ? እቲ እንገብሮ ግብሪ ንመን እዩ? እስኪ ንየሱስ በሉ። ኢየሱስ እንታይ ኢልና? ዝገበርኩም እንተገበርኩም ዘይጠቅም ባርያ እየ በሉ። ዝግባኣኒ እየ ዝገበርኩ። ሽዑ ድማ እንታይ ክኸውን እዩ? ዓስብኹም ኣብ ሰማያት ኣዝዩ ክበዝሕ እዩ ኢልና ኣሎ። ስለዚ ንቅዱሳን እነገልግሎ ወይ ከዓ ኣገልግሎት እንገብሮ ኩሉ ግዜ ንድግፎም፣ እንሕግዞም፣ እነስተምህሮም፣ እንመርሖም፣ ግዜ ምስኦም እንሕልፍ ንመን ኢና ነገልግሎ? ብኻልእ ኣዘራርባ እግዚኣብሔር ዓስቢ መታን ክበና ኢልና ኢና እነገልግሎ። ኢየሱስ ክርስቶስ ጎይታ እዩ። ኣሜን። ጴጥሮስ ሓደ ሓደ ግዜ፣ እስኪ ሓደ ሓደ ግዜ በሉ። ሓደ ሓደ ግዜ። ምሳኻ ጻሕሊ ዘጥመቕካዮ ሰብሲ ሓሊፉ ክበካ ይኽእል። ምሳኻ በሊዑ በሊዑ ኣዕቢኻዮ ኮስኩስካዮ ዝተገልግል እንታይ ክገብረካ ይኽእል? ከምዛ ይሁዳ ንጴጥሮስ ንኢየሱስ ክርስቶስ ዝገበሮ ኣሕሊፉ ከትሕዘካ ይኽእል። ካብዚ ይሰውረና። ኣሜን ብሩኻት ዘርኢ። ካብዚ ይሰውረና በሉ። ኣሜን ብሩኻት ዘርኢ። ካብዚ ዓይነት ይሰውረና እግዚኣብሔር። ምኽንያቱ ሓደ ግና ካብ ማእከልኩም እንታይ ዝገብረኒ ኣሎ ኢልዎ? ዘትሕዘኒ ኣሎ ኢሉ። ንሱ ኸዓ እንታይ እዩ? እቲ ምሳይ ናብ ጻሕሊ እንታይ ዝገብር? እንጌራ ዘጥልቕ ምሳይ። ካብ የሱስ ተመጊቡ እዩ። ካብ የሱስ ብዙሕ ነገር ርእዩ። ብየሱስ ክርስቶስ ድማ ብዙሕ ኣጋንንቲ ውፅኡ። ብየሱስ ክርስቶስ ድማ ተኣምራት ገይሩ፣ ሕሙማት ፈዊሱ እዩ። ግናኸ እንታይ ገበረን? ኣሕሊፉ ንየሱስ ክርስቶስ ነቲ ሓላፊ ነገር፣ ነቲ ዘይሓልፍ ነገር ክኸስር ከሎ ንሪኦ። ይሁዳ ነቲ ዘይሓልፍ ነገር ክኸስሮ ከሎ በየናይ ከሲርዎ? በቲ ዝሓልፍ ነገር። ስለዚ ንቅዱሳን ክነገልግል ከለና፣ ንቅዱሳን ኣገልግሎት ክንድግፍ ከለና ሲ ምእንቲ ዕዮ ጎይታ ኢና ንዓይ ዘለና ብሩኻት ዘርኢ። እግዚኣብሔር ድማ እንታይ ገብረና እዩ? ዓስቢ ክበና እግዚኣብሔር ይመስገን። ግና እቲ ነገልግሎ ኣገልግሎት ካብቶም ቅዱሳን ክንደልዮ የብልናን። ኣገልግሎትና ንእግዚኣብሔር ጥራይ ልዕል ከብሎ ኣለዎ። ኢየሱስ ክርስቶስ ጎይታ። ስለዚ እቲ ኣብቲ ኣብ ደገ ቤት መቕደስ ዝነበረ እስኪ በሉ፣ ድገሙለይ፣ እስከ ኣብ ቤት መቕደስ ዝነበረ እስኪ በሉ። ኮፍ ኢሉ ዝነበረ እቲ ሽባ ኮይኑ ዝነበረ እንታይ ኢሉ? ካብ በዓል ጴጥሮስ እስኪ በሉ፣ ገለ ነገር ይደሊ ኣሎ። እስኪ ገለ ነገር ይደሊ ኣሎ በሉ። እስኪ ገለ ነገር ይደሊ ኣሎ በሉ። ጎይታ ወይ እስኪ በሉ፣ ገለ ነገር እስኪ በሉ፣ ካብ ቅዱሳንካ ይደሊ። ኣገልጊሎምሲ እንታይ ገለ ነገር ካይደሊ፣ ገለ ነገር ልብኻሲ ካብኡ ዝጽበይ ነገር ካይደሊ። ስለዚ ልብኻስ ገለ ነገር ንቅዱሳን ካይትገብር፣ ካይትጽበ፣ ክብረት ካይትደሊ ካብቲ ኣገልጋሊ፣ ካብቶም ምእመን። ርእስኻ እንታይ ክትገብር ይግባኣካ እዩ? ክትሕልወካ። ኢየሱስሲ ተኣምራት ምስ ገበረ እስኪ በሉ፣ ነቶም 5000 እንጌራ ምስ ኣጽገቦምሲ ብሓይሊ ከንግስዎ ደለዩ ይብለና። ኢየሱስ ድማ ካብ ማእከሎም እንታይ ገበረ ይብለና? መሊቑ ኸደ። ምኽንያቱ ካብ ናይ ሰብ ንግስነት እታ ብእግዚኣብሔር ትመጽእ ንግስነት እትበልጽ። ካብ ናይ ሰብ ዓስቢ እቲ ናይ እግዚኣብሔር ዓስቢ ይበልጽ። እስኪ ናይ እግዚኣብሔር ዓስቢ ይበልጽ በሉ። ኢየሱስ እስኪ በሉ። ኣምላኽ ከም ዘኽብሮ እስኪ በሉ። ኣጸቢቑ ይፈልጥ። ንምንታይ ካብ ማእከሎም መሊቑ ኸይዱ? ምኽንያቱ ኢየሱስ ክርስቶስ ብሰብ ክነግስ ኣይኮነን። እሱ ካብ ምዉታት ተሲኡ እንታይ ከም ዝኸውን፣ ኣብ ሰማይን ኣብ ምድርን ስልጣን ከም ዝሕዝ ዝፈልጥ እሱ። ነቲ ሓላፊ ንግስነት ኣይኮነን ኢየሱስ ተቓሊሱ። ነይናይ ነቲ ዘይሓልፍ ንግስነት ንዘለኣለም ንጉስ ኮይኑ ክነብር። ኣሜን ዶ ብሩኻት ሰብ? ስለዚ እቲ ጻዕርና ንቅዱሳን እነገልግሎ ከንቱ ከም ዘይኮነ ተረዲእና ብዕዮ ጎይታ እንታይ ክንኮን ኣለና? ጽኑዓትን ኮይንና ብትዕግስቲ፣ ብትሕትና፣ ዓቕሊ፣ ብንጽህና፣ ብፍቕሪ፣ በዚ ዓይነት እዚ ዝተዓጠና ሰባት ክንከውን ይግባኣና። ኢየሱስ ክርስቶስ ጎይታ እዩ።